ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ዓርቢ 10 ሕዳር ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ኲናት ሓማስን እስራኤልን ካብ ዝጅምር ንድሓር ኣብ ኣብያተ ትምህርቲ ሽወደን ጸረ ሴማውነት ይኽሰት ምህላው። ኣብ እስካን ዝርከቡ ወለዲ ኣብ በዓል ልደት ኣብ ህፃን ጓሎም ከቢድ ኣካላዊ መጥቃዕትን ንህይወት ኣብ ሓደጋ ዘእቱ መጉዳእትን ብምብፅሖም ከም እተኸሱ። ከምኡውን ሃንጋሪ ንሽወደን ዝኣተወቶ መብፅዓ ክትፍጽም ጸሓፊ ኔቶ ምጽዋዕን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ኲናት ሓማስን እስራኤልን ካብ ዝጅምር ንድሕር ኣብ ኣብያተ ትምህርቲ ጸረ ሴማውያን ተግባራት ከም እተፈጸሙ ጸብጻባት ከም ዝበጽሐን ብርክት ዝበላ ምምሕዳራት ከተማ ሽወደን ገሊጸን። ሬድዮ ሽወደን ኣብ 10 ክፍልታት ትምህርቲ ምምሕዳር ከተማታት ድሕሪ ዘካየደቶ ዳህሳስ ፍርቀን ምስቲ ግጭት ብዝተሓሓዝ ሓያሎ ክስተታት ጸረ ሴማውነት ከም ዘጋጥመን ሓቢረን ኣለዋ። ኣብ እስኮና እትቕመጥ ሓንቲ ኣደ ተምሃራይ ወዳ ግዳይ ጸረ ሴማውነት ምዃኑ ትገልጽ። ንሳ ተምሃሮ ነታ ምልክት ኮኸብ ዳዊት ዘለዋ ባንዴራ እስራኤል ናብ ባይታ ደርብዮም ድሕሪ ምርግጋጽ ንወዳ ከም ዝደርበየሉ ትገልጽ። ብዘይካዚ ክብሪ ንሂትለር ከምኡውን ንእስራኤል ንጸላኢና ዝብል ጭርሖታት ከጋውሑ ምስማዓ እቲ ኲናት ባህ ዘየብል ሃዋህው ፈጢሩ ምህላውን ወሲኻ ሓቢራ። ኣብ ዮቶበሪ ሓደ ተምሃራይ ኣብ ሎከሩ ጸረ ሴማዊ መልእኽቲ ከም እተላእከሉ ኣብ ስቶክሆልም እውን ተመሳሳሊ ነገር ከም እተፈጸመ ሬድዮ ሽወደን ኣተሓሒዛ ጸብጺባ ኣላ። ክሳብ ሕጂ ካብ ጸረ ሴማዊ ትሕዝቶ ዘለዎ ጽሑፍ መናድቕ ማለት ግራፊቲን ምስኣል ኣርማ ናዚ ስዋስቲካን ዝሓልፍ ካልእ ጽንዕ ዝበለ ጸረ ሴማዊ ጎነጽ ኣይተራእየን ኣሎ ክትብል ቆንስል ከተማ ምውሃድ ጸረ ጎነጽን ጥሩፍነትን ሱዛን ቲቲንድራንድ ትገልጽ። ብዘይካዚ ኣብ ገሊኡ ኣብያተ ትምህርቲ ባንዴራ ፍልስጤም እናንበልበሉ ከም ተራእዩ ወሲኻ ሓቢራ። ዳይሬክተር ናይቲ ብዛዕባ ጎነጽን ኩሉ ዓይነት ፋሽስታዊ ኣተሓሳስባትን ዘሎ ኣፍልጦ ንኽዓቢ ዕላማ ገይሩ ዝነጥፍ ኣብ ዩኒቨርሲቲ ዮተበሪ ዝመደብሩ ትካል ግስተስ ክሪስት ማትሰን ንሬድዮ ሽወደን ኣብ ዝሃቦ ሓበሬታ ብርክት ዝበሉ መማህራን ሓገዝ ንምድላይ ናብቲ ትካል ይውከሱ ምህላዎም ይገልጽ። ንሱ ኲናት ፍልስጤምን እስራኤልን ብዝተለዓለ መጠን ጸረ ሴማውነት ከም ተርእዮ ከም ዝቕልቀል፣ እንተኾነ ግና ብምኽንያት ብርትዐ እቲ ኲናት እቲ ስምዒት ኣብዚ ሕጂ እዋን ዝጸንከረ ምዃኑ ንሬድዮ ሽወደን ሓቢሩ። ኣብ መንጎ ተስላን ማሕበር ሰራሕተኛታት ኩባንያ ሓፂን ዝኾነ IF ሜታልን ኣብ ዝካየድ ዘሎ ኢንዱስትርያዊ ግጭት ዝያዳ ማሕበራት ናይ ምድንጋጽ ስጉምትታት ይእውጃ ምህላውን፣ እዚ ድማ ነቲ ኩባንያ ናብ ናይ ሓባር ልዝብ ንኽበጽሕ ጸቕጢ ይገብረሉ ምህላው ተገሊጹ። ማሕበር ሰራሕተኛታት መጓዓዝያ ከም ዝሓበሮ፣ ቴስላ ነቲ ኣብ ኣርባዕተ ወደባት ሽወደን ተጻዒንዎ ዘሎ እገዳ ንምልዓል ይጽዕር ኣሎ። እቲ ሕብረት ካብ ዝመጽእ ዓርቢ ጀሚሩ ናብ ኩለን ወደባት ሽወደን እገዳ ከም ዘናውሖ ኣፍሊጡ ኣሎ። ዋና ተንታኒ ኣማኸርቲ ማሕበር ሰራሕተኛታት ጀርመናዊ ቤንደር ንሬድዮ ሽወደን ኣብ ዝሃቦ ሓበሬታ፣ እተን ማሕበራት ምስ ተስላ ስምምዕ እንተዘይተበጺሑ ሳዕቤኑ ናብ ካልእ ክፋል ዕዳጋ ሽቕለት ክባጻሕ እዩ ዝብል ስግኣት ከም ዘለዎን ገሊጹ ኣሎ። ኣብ ስካኔ ዝርከቡ ወለዲ ኣብ በዓል ልደት ኣብ ህፃን ጓሎም ከቢድ ኣካላዊ መጥቃዕትን ንህይወት ኣብ ሓደጋ ዘእቱ መጉዳእትን ብምብጽሖም ተኸሲሶም። ኣብቲ በዓል እታ ሕጂ 7 ዓመት ዝመልኣ ህፃን ጓሎም ስፒሪት ኤቲካ ዝተባህለ ዓይነት ኣቸቶ ሰትያ ኣዝያ ሓሚማ ኣብ ዋዜማ ልደት 2022 ምሸት ኣብ ሉንድ ኣብ ዝርከብ ሆስፒታል ሕክምና ከም ተገብረላ ዝፍለጥ እዩ።